አስመራ ደውዬ ነበር የነገሩኝ ነገር አለ ሰሞኑን የምትጠብቁት ነገር አለ አክሱም ሐወልቲ ከም ተዓምቶ ወዝገለጽኩልኩም ምስኩል ለመዝኻብ ዘሎ ህዝብታቱን ዘተኣስረናይ ናይ ተጋሪው ኣብዚ ደንገርገር ዝብሉ ሕዋትና ናብ ቦታኦም ይመለሱ ናይ ተጋሩ ኮይን ግን ተጋሩ ምስ ኢትዮጵያ ክንተኣሳሰር ጌርና ተጋሩ ምስ ካልኦት ናይ ስሜን ናይ ኤርትራ ህዝብታት ተኣሳሰር ጌርና ተጋሩ ምስ ካልኦት መን ምዃንና መበገሲ መንነት እዚ ሓወልቲ እዚ ስለዚህ ትርጉሙ ዓብይ እዩ ኣብዚ ኮይንና ንወስን ዘለና ሓሲብና ኢና ወሲና ኣብዚ ኮይንና ክንወስን ብዙሕ ግዜ በብኸባቢኡ ንወስን ኢና ንምንታይ ኣብዚኣ ወሲና ሕጂ ዝገለጽኩልኩም እዩ እንታይና ወሲና እዩ ቀፂሉ ዝመጽእ ዝወሰናዮ ግልጽ እዩ መኸተና ንሰላምን ሕጋዊ መፍትሕን ካብ ሕጋውን ሰላማውን መፍትሒ ንላዕልን ዝመጽውን ወይ ከፈተኽ መኸተና ክቕጽል እዩ ተሓደ ውሳነ መኸተና ክቕጽል እዩ መኸተና ሉዓላውነት ብምኽባር ክረጋገጽ እዩ መኸተና ሓድነት ህዝቢ ትግራይን ሰራዊትን ብዘጠናኽር መንገዲ ክንቅጽለሉ ኢና እዩ ውሳነና እዚ ዝገልጽ ውሳነና ንሕጋዊ ሕገ መንግስታዊ ናይ ዝኽልልን ናይ ሰራዊት ሕገ ደንብን መሰረት ገይሩ ተወሲኑ ብኡ መሰረት ከዓ ክንከዲና ስለዚህ ውሳነና ሕግን ስርዓትን እውን ክነኽብር ምዃንና እዩ ዝገልጽ መሰልካ ክኽበረልካ መጀመርያ ሕግ ናብ ከባቢና ዘለው ህዝቢ በተለይ ንኤርትራውያን ሰላም ዝደሊ ናይ ኤርትራ ህዝብን መንግስትን ንሰላም ደው ምባል ክንቅጽለሉ ኢና ጆኖሳይድ ንዝቐጽል ሓይሊ ከዓ ኩሎም ጆኖሳይድ ዝቃወሙ ሓይልታት ኣብ ከባቢና ዘለው ኣምሓራ ይኹን ኤርትራ ይኹን ኣጎብ ይኹን ዓፋር ኣብ ጎኒ ህዝቢ ትግራይ ክኾኑ ኣብ ጎኒ ሰራዊት እዚ ክኾኑ ከዓ በዚ ኣጋጣሚ እዚዩ መልእኽትና ንሕልፍ ከይድገም ኢና እንደሊ ዝሓለፈ ረስዕና ኣይኮነን ከይድገም ኣብ ቦርደር ኤርትራ ኢና ዘለና ግልጽ ሕና እንደሊ ሰላም እዩ ተጋሩን ኤርትራውያንን ብሰላም ክነብሩ እዩ ሕጋዊ ክኸውን እዩ ንሕና ሉዓላዊነት ብዝምልከት ናይ ኢትዮጵያ ምዃን ንፈልጥ ኢና ብሕጊ እሱ ኣይኮነን ፀገም ሰላም ግን እንደሊ ኢና ስለ ሰላም ምስ ዝደሊ ህዝቢ ኤርትራ ብሰላም ክንነብር ኢና እንደለ ሰላም ምስ ዝደሪ ተኻሊእ ብሕጊ ብስርዓት ይጻረየልና ጆኖሳይድ ተፈጺሙልና እዩ እዚዩ ክቕጽል እየ ንዝብል ሓይሊ ግን ደው ይበል ደው ከም እንብል ከዓ ኢና እንረጋገጽ ዘለና ኣብ መጨረሻ ቃሊና ናኣቱ ዘለና ኣብ መኸተ ህዝቢ ትግራይ ክንትግብረው ኢና ኣብ መወዳእታ ሓደ ነገር ክዛረብ ብቃሎም ሓልዮም ኣብ መኸተ ህዝቢ ትግራይ መወዳእታ መስዋዕቲ ዝኸፈሉ ቃል ህዝቢ ትግራይ ጀሚሮም ዝወድኡ ብጾትና ቃል ከዓጽወ የዘረባይ ብጻይ ስዩም ካብዚ ህዝቢ ተወሊድና ህዝቢ እዚ ቃሊሱና ዕብይና ነዚ ህዝቢ ጠሊምና ደኣ ናበይ ክንከድ ዋላ ደጋጊምና ክንስዋዕ ኢና ኢሉ ጀሚርዋ ተቃልሲ ወዲእዋ ክብሪ ሃበልና ዘላለም ብጻይ ኣባይ ካፍቶም ዝጀመሩን ብመስዋዕቲ ዝወድኡን እዩ ዕላማ ይሃለወና ኣወዳድባና ውዳበ ይሃለወና ቁኑዕ ዕላማ ኣወዳድባና ቁኑዕ ወይ ድማ ትክክለኛ ኣመራርሓ ይሃለወና ቀደም ኣይተንበርከኽና ኣብ ዝሓለፈ ስርዓታት ኣይተንበርከኽና ሕዚ እውን ኣይንንብርከኽን እዚ መስዋዕቲ ዝሓትት ተኮይኑ ከዓ ክንከፍሎ ኢና ኢሉ ገይርዋ ከዓ ሕዚ ሰላም ማእኸል ጌርና ብቐጻሊ ካብዚ መጺኡ ተጋሩ ከንብርክየ ዝብል ግን ንሕና ኸ ደቂ መን ኮይና ኣብዚ ታሪክ ምዕራፍ እዚ ዘለና ኣብዚ ወለዶ እዚ ዘለና ሕሉፍ ታሪክ ተጋሩ ዓቂብና ንቅድሚት ከም እንኸይድ ሓወልቲ ኣክሱም ምስክርና ይኹን ክብሪ ሃበለይ ወዲየ አስመራ ደውዬ ነበር የነገሩኝ ነገር አለ ሰሞኑን የምትጠብቁት ነገር አለ ምናልባት አይ ነው ሚስጥር ያወጡ
ምስጢር ከባድ ነው በቀላሉ አይወጣም ግን የአብይ አህመድን ጉድ የሚዘረግፍ አንድ ነገር ግን ይዞ እንደሚመጡ እኔ እጠብቃለሁ ሰሞኑን እጠብቃለሁ የተወሰነ ሂንት ስላገኘው ማለት ነው የሰውየውን ስብዕና የሰውየውን ቅጥፈት የሰውየውን ውሸት ወኔት ካምሱ የትግራይ ጉዳይ ያነሳቸው ጉዳይ ኤርትራን ስም አንስቶ ትግራይ ላይ ስለ ትግራይ ላይ ጉዳይ አንድ ነገር ይዞ እንደሚመጡ እኔ ገምታለሁ አሁንም ዝም ብሎ አይቀርብን ካላለው በስተቀር ይሄን ትግራ አግኝቻለሁ ዛሬ ደውዬ ነበር መረጃው መንገር አለብኝ ብዬ ነው እና በፍጹም አይደለም ኢትዮጵያ ውስጥ ዳይቨርት የሚደረግ ነገር የለም ልማት ነው ያለው ኢትዮጵያ ውስጥ አቃፊ መንግስት ነው ያለው ምንም ዳይቨርት የሚደረግ አጀንዳ ያለው የህዝብ መንግስት ነው ያለው ለህዝብ ይሰራ መንግስት ነው ያለው ውጤት እያመጣ ያለ መንግስት ነው ያለው በብዙ አፍሪካ ወንድሞቻችን የሚቀናበት መንግስት ነው ያለው ሚሊዮን % እርግጠኛ ነኝ ኢትዮጵያ ተዘግታ አትኖርም ማንንም ፈለገም አልፈለገም አትኖርም እና አንደኛው ችግር ትርክት ነው ማይገባቸውን ህግ ማይፈቅድላቸውን እንደዚህ ማያደርግላቸውን ጠየቁ የትኛው ህግ ከወሰደው በኋላ ነው የጠየቅነው ትርክቱ መፈተሽ ያስፈልጋል ሁለተኛው ኢትዮጵያ ካደገች ብሎ የሚሰጉ ሰዎች ደግሞ አሉ ሀገራት ኢትዮጵያ ኦሬዲ ትልቅ ናት እኮ የት ነው የምታድገው በአፍሪካ ሁለተኛው ትልቁ ፖፑሌሽን እኮ ናት በዓለም 10ኛዋ ናት ትልቅ ናት በነገራችን ላይ በየአመቱ ኢትዮጵያ 3 ሚሊዮን ሰው ገደማ ትጨምራለች በየአመቱ አንዳንድ ኤርትራ ትጨምራለች በየአመቱ ይሄ ጽፎ ነው የመጣው ይሄን ጽፎ በነገራችን ላይ የሚለው እንዲሁ እንዳጋጣሚ መጣለት አይደል ጽፎ ሪዲኩል ለማድረግ እኛ ግዙፍ ነን እኛ እኮ ዝሆን ባሌ ጎባ የተናገረው ነው ባሌ ጎባ አይ ቲንክ 100 ምናምን ሚሊዮን ህዝብ የ3 ሚሊዮን እርዳታ ፈልገ ነበር እኔና እሱ ስንደመር ምን ካፈል አሰብ ይሆናል ይያልክ ቡና ቁርስ ስታቀርብ የነበረው በየአመቱ የሚወለድ 3 ሚሊዮን ላይ ነበር አይደል እንዴ በየአመቱ መውለድ የምትችለው ዝም ብላ ትወልድም እንዴ ለምን የቡና ቁርስ ታቀብላለህ 3 ሚሊዮን ብለ ያ ግን ዳገር ጠቅላይ ሚኒስትር ለበሉ የነገሩ ይሄ በደንብ አድርጎ የጦርነቱ አንዱ አካል ነው ባርባዶስ የምትባለዋ የአብይ አክቲቪስት ዋለ የባርባዶስ ጠቅላይ ሚኒስትር ታውቃላችሁ አይደል ብዙ ሰው ሚዲያ ላይ ተናግረው ያውቃል አሞዳታ ሰራዊትና ዘለውን አይናብራን ጥቅማጥቅምን ጸገም መሰረት ገይሩ ዘቅረቡ ሕተታትን መፍታሕ በጊዜያዊ ምሕዳር ትግራይ ትልሙ ወፂሉ ዝፍታሐሉ መንገዲ ጽንዓት ተወሲድሉ ናብ ተግባር መፍትሕን ምእታው ኣብ ከይድ እናሃለወ እዚን ከይፍጸምን ተግባራውን ከይኸውንን በተቀድሚ ኢሎም ዝተለምዎ ናይ ጥፋት ተግባሮም መሰረት ንተግባራውነቱ ላዕሊ ታሕቲ ከም ዝበሉ ናይ አደባባይ ሚስጥር እዩ ካብዚ ብምብጋስ ንሕና ኣባላትን ኣመራርሓን ሰራዊት ግንባር ምዕራብን ኣርምስሳን ኣብቲ ዝተፈጠረ ጭቡጥ ኩነታትን መፍትሒኡን ከምኡውን بجزاو محدار تجراي ناي سراويتنا ጥቅማጥቅምን ምምላስ ተወሰኑ ውሳነታትን بزرزر ተማይጥና ንቀጻላይ ተልእኾና በዘለዎ ትርጉም بزرزر ኢና እዞም ካብዚን ታሕቲ ዝተቐመጡ 11 መግለጽ ቅዋም ነጥብታት በመውጻእ መድረኽና ዛዚምና ኣለና ቀዳማይ በናይ ውሽጥን ደገን ሓይልታት ጽንተትን ጥልመትን ብስተዋደደ ሸርሕን ተንኮልን ኣብ ልዕሊ ህዝቢ ትግራይን ንፈልጦን ተግባራት ስለ ዝኾነ ፍጹም ከም ዘይንቅበሎን ክሳብ መወዳእታ ብጽንዓት ከም እንቃለሶምን ቃል ናቱ ካልኣይ ሓድነት ብሔራዊ ናይ መኸተ ሓይልታት ማለት እውን ህዝቢ ትግራይ ጊዜያዊ ምሕዳር ትግራይ ሓይልታት ጸጥታ ትግራይን ብሔራዊ ፖለቲካዊ ውዳበታት ትግራይን ንምብታን ዝግበር ዘሎ ሸበድበድን ናይ ተስፈኛታት ምንባሓቁን ተግባራዊ ክትገብርዎ ዘለኹም ተደጋጋሚ ክሕደት ፍጹም ኣይንቅበሎን ጥራሕ ዘይኮነስ ብጽንዓትን ብሙሉእ ፍይነትን ኣትሪርና ክሳብ መወዳእታ ከም እንቃለሶ بملو دمسي وسينا لنا ሳልሳይ ሉዓላዊ ግዛት ትግራይን ዝተማዛበለ ህዝብናን
بمسارة سممع وعلى بريتوريا نخفصم تجبراو كهون ناتوعنا كاب سممعنات وعلى بريتوريا وصائي حزبنا دحننته وحسب زي جبر من قدين من ملاس زجبر قلنا ومن كساس فتصوم زي نقبلوا مخنا نرجعنا بجيزهم حدار تجراي بزوها والناوسانن أنفتن مسارات كابانا تسوي زجبر كل عين تلوخو بصنعات كم نفسم قال نعتو رابعاي أبصراوتنا استلعلو نايتتكامنت حتون كفتحلو استدلي أجباباتن ببدرجانا بزرزر تمايتنا هنا أبصراوتنا زلو صقمات بسنكاب تجراي استفتصم ورار سنتت